ወገን ኢኻ? ካበይ ኢኻ? ካበይ እዩ? ካበይ? ጀርመን ኣለኹ፣ ጀርመን። ጀርመን ኣለኹ። ጀርመን ዲኻ ዘለኻ? ኣበይ ቦታ? ሰሊጥ ገለ ምናምን፣ ሰሊጥ ገለ ኢና ወይ ዘራእቲ ገለ። ጀርመን ኣበይ ቦታ ኣለኻ? ኣብዚ ገጠር ገጠር። ግጥሚ እየ እንደለኹ። ኣያ ኣሳሲነ ገለ ተዓጻጺና ኣለኺ። ኣንታ ደሓን ጸጉርኻ ነጽንሓልካ ደሓን ጸጉሪ ዝበሃል ዘይብሉ እዛ ተኸርኸረ መዓልቲ። መዘይኑ ገድፈ እንትን ደሞ ኣይ ተረድለይ ደሞ ሓደ ግዜ ዋልቲ ገለ ኣለ ዋካ ዋካ ገለ። ጓለይ ክህበካ ሰማ ዓርከይ እሞ እንታይ ድዩ? ኣይሰማዕካን እንዳ ኣንተ ወይ ሳሚ ዝበለ። ባይ፣ ኧረ ይሰማዕ ወይ ሓቲሙ። ጨሪሙ ዝመጸካ ሲ ጓልካ ይተኽላእያ እኳ ኢሉ ዝቃርግ። ኣንታ ሳሚ ከመይ ጥምቶ ኣለሉ? ኖርማል እኮ እያ። ኣጋጣሚ ኣነ ለማይ ወራር እንደገለ። ክንደይ ዕድሜኻ እንታይ ግን? ትዛረብ ኣለኻ? ኣብ ምንታይ? ሳሚ ዓርከይ፣ ክንደይ ዕድሜኻ ማሙሸይ? ክንደይ ዕድሜኻ? እስኪ ሓደ ግዜ፣ እስኪ ሓደ ግዜ ኣሳሲኖ ምስ ሳሚ ዓርከይ እስኪ። ሳሚ ስምዐኒ ዶ? ሃመይ ጓላት ገለ ግዛዕ። ጠለው ነገር፣ ጠለው፣ ጠለው። ብጣዕሚ እንዳ፣ ኣነ፣ ኣብ ጎንኻ ኣለኹ፣ ኣብ ጎንኻ። ኣብ ጎንኻ ኣለኹ። ኣንተ ከባበሎ ኣብ ጎንኻ ኣለኹ። ኤርትራይ ትግራይ ክልቴና ኮይና ኢና ንመርሓ። ሰሚዕኻኒ ዶ? ኤርትራይ ትግራይ ክልቴና ኮይና ኢና ንመርሓ። ኦኬ፣ ኣብ ትግራይ ኣላ ማለት እዛ ወዲ፣ ኣብ ትግራይ ኣላ። ኣታ ጀርመን ላወልናኩም ዝተኸመይ ኢልኩም ኣታ ኣጃኹም ባ ተሓባበርና። እስከ ንቅድሚት ግበሮ ኣታ ካሜራ። ተሓባበረካ ኣታ፣ ኣታ ግደፍ። ንቅድሚት ግበራ እስከ። ንቅድሚት እስከ ግበራ እስከ። ሕረሙኒ ወታይና ገለ ግዜ ኣወልካ ህድሞ ትረኣይ ኣላ። በቲ ኣታ ድሕሪ። ስደት እንደ ተዘክረኒ እቲ ካሜራ ንቅድሚት። ዋይ፣ ላ፣ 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 ብድሕሪያ። ናይዚ ፈረንጂ ዳኸንቲ፣ ናይዚ ፈረንጂ እንትን እያ። እንትን ኣታ እያ፣ እንትን እያ። እንታይ ትበል? እስከ ደማያ ተብልሓለይ፣ ቀይሮ እቲ ካሜራ ተቆልዓ፣ ቀይሮ እስከ ርእየና እቲ ከባቢኻ። ወዲ ክንደይ ዕድመ ኢኻ? ጓላ ክትበከ። ከመይ እሞ ሸይፎ እስከ ኣሳማ ኣብ ሓራም እምበር። ካብ ዓርቢ ዘሎ ሸይፎ። ወይ ሳማ ዓርቢ። ዋላ ኣብ ትግራይ ዘለዉ እንድትከታተሉኻ ማለት እዩ። ሳማ ዓርኪ ኣብ ትግራይ ኮይኖም ይከታተሉኻ ኣለዉ። ኣታ ብሮ፣ ኣታ ብሮ ዓንዲርና እኮ ኢና፣ ዓንዲርና ኢና ኣስመራ ባ። ዓንዲርና ኢና ባ። ኒያላ ሆቴል ኣቲና ኢና፣ ጨሪብና ኢና ኣደይ መዓር። ስምዓኒ፣ ስምዓኒ እዛ ወደይ፣ ንሳሚ ትሕምቆ ዶ? ትመልኮ ዶ ንሳሚ? እዛ ወደይ። ባ፣ ኣዳ እዛ ወዲ ታይ ትብል? ኣዚ ሳሚ ማለት ኪንግ ናይ ዓለም ኮይ፣ ኪንግ። ክትነብር ኢኻ ኣብዚኣ ገዛ በቃ። ዋላ ጽባሕ ኣየውፀልካን ከምኡ እንተኢልካዮ። ዋላ ጽባሕ ኣየውፀልካን። እሞ ስእሊ። ትግራይና ኤርትራስ ሓደ ግበርወን። ስምዓኒ፣ እስከ ባባ ሳሚ እስከ በል፣ ባባ ሳሚ እስከ በል። ባባ ሳሚ። ኣይሙቺ፣ ኣይሙቺ። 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 ባባ ሳሚ። ኣይሙቺ። ባባ ሳሚ በሎ፣ ባባ ሳሚ እስከ በል ሓንቲ ግዜ። ገና፣ ገና፣ ዋ፣ ክንዕንድር እንዲና። ትኻሚ ድኽ ባባ ትብል እየ፣ ዳያ ትሕተን ታሕቲ ኣለኹ ማለት እኮ እዩ። ኣታ ታሕቲ ታሕቲ ውሰድካ። ኣታ ባባ ሳሚ እንደ በል። እንተ ዝኾና ክንዲ ሕረከ። ባባ ሳሚ በል። ኣሳስነ ኣይርደኪ ማለት እዩ። ዋካ ዋካ ገለ ምናምን ባ። ንዕንደ በላሊት ገለ እንደ ባ። ኣይ፣ እንትን ኮይነ። ኣነ ያ ማይ ኮይነ ዘይከ ዝነበርኩ ያ ጃማ። ስሕቕ ኣሎ ርአ። ወይ፣ ብኣካል ክኸውን ነይሩ። ጭፍልቕ፣ ጭፍልቕ፣ ጭፍልቕ ተብሎ ነዚ ሕጂ። ቅጥቅጥ ተብሎ ስታይ። ባይ፣ ኣበይ ወገን ኣይ። ትነብር ከ? ጀርመን፣ ጀርመን ኢልካ በቃ ጀርመን ደይኮነ። ስማዕ እንዶ። ኣብ ጀርመን ኣይኮንካ እንደለኻ። ኣነ ኣይትሓሱ፣ ፈልጠካ። ኣይትሓሱ። ኣይትሓሱ። ኣበይ ሓቂ ተዛረብ። ናይ ጀርመን ማይላስ እትኹል ኣረኻ ንስኳ። እንዴ ማዕረ። ሰማዕ ዓርከይ እንታይ ኮይኑ ዝቆልዓ? ንዓንዳ ዓርክኻ ስጥ ኣብሎ። ዋ። ኣታ ወዲ ዕድሜ እንተዘይኣኺሉ ግን ዋ፣ ኧረ፣ እዚ ላራኻ እዚ ደረት እዚ ወዲ 20 ዓመት እኮ እዩ ወዲ ዓበይቲ። እወ፣ እቲ ደረትካ ዳ ካብ ናይ ሳሚ ገፍሕ እኮ እዩ። ጽቡቕ ኣለኻ እዛ። ይጽዕነካ ኣሎ ባባ ሳሚ፣ ይጽዕነካ ኣሎ ዴ ማዕረግ። ባባ ሳሚልዎ። ባባ ሳሚልዎ። ባባ፣ ዋ። እንጽርናዮ። ባባ ሳሚልዎ። ሳሚ፣ ሳሚ፣ ባባ ተባሂሉ። ክነግረክ ኣስመራ እኮ 4 ወርሒ ተቐሚጠ እኮ እየ። ዋው፣ ዕድለኛ ኢኻ። ኣበይ ወገን? ኣበይ? ኣስመራ። እኔ ኣበይ ቦታ? ኣበይ ቦታ? እስከ። ሓደ ዓንዲርና ኣለና ድማ፣ ተጨፊሩ፣ ተጨፊሩ ድማ። ፍሉ ወፂ፣ ወፂ። ኣንታ ከይደ እንዳ በይ ክትረኽብ ኣስመራ። ቆንዳፍ። ቀደም እዩ ተወሊዱ መስለኒ። ኣይትሓሱ። ስሬስን ኖርማል እየ። ስሬስን ኣነ እንታይ እሞ ክብለክ፣ በላሊት ኣስመራ እኔ ከዓ ሸይፍናየን ገለ ዋካ ዋካ ገ-፣ እዚ ወፂ፣ ወፂ፣ ወፂ። ብሃገርካ፣ ብሃገርካ ወፂካ ሳሚ ዓዲ። ሳሚ ገሪሞ ይቕመጥ። ሳሚ ዓዲ። ወሪሰ እየ፣ ወሪሰ፣ በቃ ወሪስን ኮይኑ ብሮ። ሃይለ ስላሴ ዝቐበረ እዩ ዝመስል፣ ኣቲ ቆልዓ። ንሃይለ ስላሴ ዝቐበርካዮም ኢኻ ትመስል። ኧረ ይበሃል እዩ፣ ኣይበሃል፣ ኣይ፣ ኣስሕቑና እንደ ኖርማል፣ ታይ ከልዎ እንደ ጸርፊ ገለ ታይ እዩ? ኣይኮነን፣ ኖ፣ ኖ፣ እቲ ዕድሜኻ ዝዓብዩ ኣዋ፣ ማለተይሲ፣ ዕድሜኻ በተለይ ዝዓብዩ ዝሕሩ። እንታይ እሞ ስምዓኒ፣ ንሕና ሕጂ ኣይንጻረፍ ኣለና ጸርፊ። ኣብ እዋ። ዘለና ሰብ ከኣ ስቕ ኢልና በቃ፣ ኣይትጽረፉ እንዶ ገለ ኢሎም ንዓና ጸርፉና ኣለዉ። ተረዲእኻኒ? ስለዚ ንሕና እዋ። ክንጻረፍ ኢና ጸኒሕና። ኖርማል ከምዚ ማስያ ከሎስ ንጸርፊ ዘለዎ ማለት እዩ። ኣይኮነን፣ ካብ ጉዳይ ኣይኮነን። ትሽምጠጥ እምበር እንታይ ትሽምጠና እንዲኻ ዘለኻ? ስፕሪስ ኢና ንሕና፣ ታጆ፣ ታጆ። ኖርማል ያነ ኣሳሲኖ፣ ኣሳሲኖ ድማ፣ ኣሳሲኖ ክብለኩም ነው። የቐንየልና ይብለካ፣ የቐንየልና፣ የቐንየልና። ሓውና፣ ኣዎ፣ ኣዎ። እንታይ እሞ? ይምዕደካ ድማ። ክወጽእ ድያ? ኖ፣ ኖ፣ ኣይትወጽእን ኢኻ ደሓን፣ ኣይትወጽእን ኢኻ ደሓን፣ ኣይትወጽእን ኢኻ። የዕልል፣ የዕልል። ቪድዮ፣ ቪድዮ ዕጸው፣ ቪድዮ ዕጸው፣ ቪድዮ ዕጸው፣ ቪድዮ ዓጽዮ የዕልለና፣ ሶሪ። ያ። ኣዋ፣ ኬፍ ኣለዋ፣ ኬፍ ኣለዋ። ትግጥማ እንዳ፣ ሳብ መሃር ከይዳ ትግጥማ እንዳ። ዋይ፣ ንፈልጣ እወ፣ እንታይ ኢኹም ተጻዊትኩም? እስከ ንገረና። በቃ እንትን ኮይ በቃ፣ ኣክሰስ ገለ ናሳብ ምስ ተዋዊረ ብጣዕሚ። ኣይተረዳኒ። ዘመን። ባ፣ ሰማዓር ገዛ ማለት ዲኻ ስታይል ዝተኻቲሎ እየ ድየ። እንታይ ስታይል ናይ ሳሚ እወ፣ ብራቮ። ሕጂ ስታይል ናይ ሳሚ ቁሩብ ተረዲካ ኣሎ፣ ቢራ እንዲ ድሕውሰላ። እ? ቢራ ስተ ይንብለካን ኢና። ቢራ ስተ ይብለካን ኢና ንሕና፣ ተረዲካ ኣሎ? እሺ። እወ፣ ትምህርቲ ግን ክትመሃር ኣለካ፣ ንፉዕ ክትከውን ኣለካ፣ ተረዲካ ኣሎ? ኣብ ትምህርቲ እዚ ዋጋ የብሉን ቲክቶክ። ኣምቦ ኣበይድኒ፣ እልዞም ካብ እሊ ደብረ ጽዮን፣ እሊ ካብ እሊ ኢሳያስ፣ እሊ ካብ እሊ ኣብይ ተጠፍዮም እኮ እዩ እዚ ክጸንዕ ክእል። ሜሮን ያሊእኻቶ እዚ ቆልዓ እዚ። እንተ ዘይተኾይኑ ቁጽሪ 1 ማለት እዩ። ሜሮን ያሊእኻቶ ሳሚ ዓርከይ፣ ተጠርጣሪ፣ ተጠርጣሪ እዚ ቆልዓ። ሜሮን ልኢኻቶ ኣላ። ሳሚ መስተውዓሊ እዩ፣ ራሊ። ቀሊል ኣይኮነን ሳሚ። ሰዓት ሳሚ ዓርከይ። ሳሚ። ስሚ እዩ ነይሩ እኮ፣ ሳሚ ቀሊል ሰብ መሲልኩም ኣሎ። ሳሚ። ዓለም እንደ መስል ሓቀይ። ያዝ ተላኺ፣ ተላኺ፣ ደሓን ተላኺ። ተላኺ። ሳሚ ዓርከይ እኮ ናይ ሃገር ናይ ጸጥታ ዝነበረ ሰብ እዩ። ሰብ ብምንታይ እዩ ዝፈልጦ? ኣብኡ ከሎ እዩ ዝግጥሞ። እ? ኣይ፣ እንትና ምልሻ እያ ነይሩ ብሮ። ምልሻ ገለ እያ ነይራ። ምልሻ እዩ ነይሩ ሳሚ? ኣረኣነ ትብልዎ ኣለኹም። ንሳሚ ኣሳስና ከይተባእሱና ኣደ መዓረይ። ካብ ኩሉ ኣብ ህውከት ኣለና ንሳሚ። ንዕንድር ንኽልያ ዓለም፣ ዓለም ትመድሓና ንሳሚ። ወይ ሳሚ ድያ ክስደትና ይዘክረና ኣሎ ዝቆልዓ ግደፈና ገበል። ኩሉ እናታ ወዲ 15 ዓመት። ኣቑረና ኣሎ። ብዓታ ወዲ 20 ዓመት ይብለካ ኣለኹ፣ እንታ ብሮ። ቪድዮ ክፈቶ እስከ፣ ያህመድ። እንታይ ይገብሩ ኣለዉ? ኖርማል። ኣብዚ መፂኡ ኣሎ። ሉሊ፣ ሶሪ። ስምዕ እንደይ፣ ስምዕንማ ክብርቲ ሓፍተይ። ሓንቲ ሕቶ ባላትኒ። እወ፣ እዛ ወደይ። ሕተት እስከ። ምሽ ጓል ገለ ኣላትኪ፣ ዝወለድክያ ገለ ወይ ጎረበት ገለ ምናምን እኒአኪ እንትን ትቆዳድብያ ገለ ምናምን። ክንዲ ሳሚ እያ ትኸውን ግን። ክንዲ ሳሚ እያ ትኸውን። በኣት ሳኽን ደኣ ሓዚላትን እንድያ ክትዛብ። ወይ መናጀር ድያ ትገብረኒ? መናጀር ድያ ትገብረኒ ኣብቲ ናይ ገዛ? ሓደ ክትኸውን ኢኻ ትዛረብ እንዶ ግዳ። ኣብ ሓደ ክትዓሉ። ማለተይ ሲ ዋ፣ ንግዚ ኣብቱ ሓዳር ትገብረሉ ሲ መናጀር ይኾንኽ ማለት ኣብቱ ታሕቲ ዋካ ዋካ ክበሃል ከለዉ ሲ ያው መናጀር ትስሕት ኣለኻ። ንኻልእ ትገብርሎም ማለት እዩ። ስነ ስርዓት፣ ስነ ስርዓት ግበር። ምስ ዓቕምኻ ተዛረብ እዛ ወደይ። ኔቨር እሺ። ኣይ፣ ንትወዲ ዳ ኾንኪ ይዕርዮ ኣለኹ። ኔቨር ኣለኹም እዛ ወደይ። ስምዓኒ እንዶ ብሓፂሩ። ኣበይ ኢኻ ሓቂ ተዛረብ። ኣይትሓስብ እሞ ሓቂ ተዛረብ። ስሬስ ኖርማል እየ። ጀርመን ኣለኹ ማዕረይ። ኣበይ ቦታ? ጀርመን ኣለኹ። ኣይመስል ጀርመን? ኣበይ ቦታ ደሓነይ? ትመስል ኢኻ፣ ኣበይ ቦታ? ኣበይ ቦታ ኣለኻ? ኦ ማይ ጋድ፣ ልል ሆቴል ትፈልጥ ኢና? ኦ ማይ ጋድ። ኦ ማይ ጋድ፣ ተረዲእካ ዝዓርከይ። ኦ ማይ ጋድ ሆቴል። ኢኻ? ኦ ማይ ጋድ። እዋይ። ኣወዛ ወይ ኣነ ዘርሆ። ያለ። እታ ኣቶ እኮ ኣይጸልዋ፣ ትፈልጥ ኢኻ? ኦ ማይ ጋድ ይብለና። ኦ ማይ ኣውፅኣ ጋድ። እስኪ፣ ኣውፅኣ፣ ኣውፅኣ። ሳሚ ጥራሕ እዩ ድግጥማ እዛ ሆቴል። ንሕና ኣይንግጥማ ዲና። ኣረሳ ማእሳሲና ኣረደዮም፣ ኣደ ማዕረይ። ኣወካ ወካ ጌርካ ኣረደዮም። ኖርማል ያን። ኣታ እዛ ወዲ እዚኣ ክትፈምስ እያ ደልያ ምሳኻ ኮይና፣ እታ ሳሚ ዓርከይ ተቐበላ እንዶ። ተጸጊዓ ክትፈምስ ደልያ ኣላ። ኖርማል ድነት ነው። ኣታ ወዲ፣ ኣታ ኣስመራ ስብለካ ኣለኹ ዓንዲርና። ባሻውል ኣቲና፣ ባሻውል ዓንዲርና ድማ ፍሉስ ወፂ፣ ወፂ፣ ወፂ። እስከ ድረፈልና ኣስመራ በል። በሊዓትኒ፣ በሊዓትኒ። ደርፊ ድረፈልና በል፣ ሓንቲ ደርፊ ድረፈልና በል ዝዓርከይ። ለይክልሞ፣ ለይክልሞ ደርፊ ገለ። ዋ፣ እስከ ራፐር ገለ ግን እንግሊሽ ገለ ጎበዝ እየ። እንግሊሽ ብጣዕሚ እየ ዝኽእል። በሎ፣ በሎ፣ ተብትቦ፣ ተብትቦ። እንታይ ዋጋ ኣለዎ? በሎ። ናይ ጀስቲን፣ ናይ ጀስቲን እንግሊዝ ገለ ይኽእል እየ። በቃ ብራቮ። ዋላ ናይ ደብረጽዮን ግበረልና፣ ቀልጥፍ። What is your best devil? Ho, ho, man. What you want? Indian Hajem. ንዓባላዊ ልብኻ ተመለስ፣ ኣይትስሓቕ፣ ኖርማል። ወይ እንትን ኢለ የለ ክላስተር እምበር። ናይ፣ ንሳሚ፣ ሳሚ ድስሕቆ ደሎ፣ ንዓኻ ኣይኮነን ዝዓርከይ። እዛ ወደይ ሳሚ፣ ንሳኻ ዶ ኣይኮነ? ኣረ ማርያ፣ ተቐጣቕጥናዮም። ዋ። ቀልጥፍ እባ እሞ፣ ንጽበየካ እኮ ኣለና። እዋ። ጽናዕማ፣ ማይ ቆይ ኣቲና፣ ላፍንጀና። 400 ሰባት ኣትዮም ኣለዉ፣ ንዓኻ ይርእዩኻ ኣለዉ። ፌመስ ክትከውን ኢኻ። ቀልጥፍ። ፎሎ ደሞ ወሉ እያ፣ ታታይ እሞ ኣብ ስራሕ ለለዉ፣ ታይ እዩ? ፎሎ እንደወሉና። ሳብስክራይብ ግበሩ። ጸገም የለና። ድረፍ ጥራሕ። ደርፊ ምስ ዘሪኻ፣ ደርፊ ምስ ጀመርካ 400 ሰባት ኮይኖም ኣለዉ። ቀጥል። ድረፍ እባ ቀጽላ፣ ቀጽላ። What do you want to never have? Wait your parents today. What do you want your parents have? Your parents have stable. What do you get? You want us to then you have to table. Why you want ናዳሕና? ሳሚ ዓርከይ፣ ሳሚ ዓርከይ፣ ሳሚ ዓርከይ እንታይ እዩ ዝብል ዘሎ? እንታይ ዓይነት ቋንቋ እዩ? ክሰምዖ ኢለ ክኸይድ ንሳዕብያት። ሜሮን እያ ሰዲዳቶ ብቆልዓ። ናይ ጀስቲን፣ ናይ ጀስቲን። እዚ ሜሮን ሰዲዳቶ። እወ፣ ሜሮን ሰዲዳቶ። ላ፣ ሜሮን ኣይፈልጣን፣ ናይ ብሓቂ ክትኣቱ ከላ ጥራይ እያ ዝፈልጣ ኣብዚ። ሰወን ወዳእኻ፣ ወዳእኻ። ኖርማል እዩ ስሬሲ። ከምኡ ትበል። እዋ፣ እንግሊዝ ዳ ብጣዕሚ እንደ ዝዳኽሎ፣ ኣነ ጀርመን ዓብየ ላልኩኹም ሰዳ ከመይ ድኹም? ኣሳሲነ ኮንኩም እንድኹም ከም ሳሚ ገለ። ሳሚ ስለ ርዶ እኮ ይጸጢኒ። ሓንሳብ፣ ሓንሳብ ሕጂ። ቀዳማይ ነገር። እዚ ሚሊ ወደይ፣ ካብ 1 ክሳብ 9 ዝብል ዘሎ ቁጽሪ ሚሊ ወደይ ትብል ዘላ። ቶሎ በሉ እስኪ ኩላትኩም፣ 300 ጥራይ ተሪፎም ኣለዉ። ሚሊ ዝበሃል ኣሎ። ስምዓኒ እንዶ ነረጋ። ሃይ በል እሞ ጸሓፍ፣ ፊልም ጸሓፍ፣ ሚሊ ጸሓፍ፣ ትብል ፎሎ፣ ፎሎ። ዘላ። ሓደ ሓደ በል እሞ፣ ፎሎ በል። ሚሊ ወደይ ገለ ዝብል ዘሎ። ኣነ ለ ሊቭ ምንታን ካትስ ፎሎ፣ ፎሎ እስኪ በሉና። ባ፣ ሃይለ ይብልና፣ 200 ሒዝና ላ ኢና ንጓዓዝ። ሶበል፣ 2000 ኣለካ ንስኻ። ማለት ስኒ ሳብስክራይብ ገርና ገለ ክንብል እንዲና። ኣቲ ካሜራ ርኣይ እንዶ፣ ንዛ ዓፋር ትበሃል፣ እሳ ብትግርኛ ጎበዝ፣ ኣነ ብእንግሊዝ ኖርማል ኣሳሲኖ ሳም መዓርከይ። ኣብ መስተ ገለ ምናምን ጸውዐኒ ኢኻ። እዛ ዓፋር ትበሃል። እሳ ብጣዕሚ እያ ትግርኛ ጎበዝ እያ። ኣነ እውን ብእንግሊሽ ብጣዕሚ እየ ጎበዝ። ናይ እንግሊሽ ክትሰምዕ ከለኻ እዚ ሙዚቃ እኮ ብሌውንኻ እኮ ሓደ ዓፋረይ ትሕኮር ኣለኺ ብወድኺ ኣይገርመግን ብቆልዓ። ግደፋ ጓል ዓፋር ግደፍዋ። ደሓን ቆልዓ እዩ ጓል ዓፋር ኣይተሓዝን። ስማዕኒ ግን ክነግረካ። እንታይ ወፂኒ ድዩ ብሮ? ጎበዝ እያ ብትግርኛ እኮ የለን። ቆልዓ እንታይ ኣሎ መሲልካ? ሕጂ ኣበይ ኢኻ ዘለኻ? ጀርመን ኣለኹ። ስሬስን ኖርማል እያ ኣነ። ኦኬ፣ ሕጂ ምሳይ ኮንታክት ክትገብር ተኾንካ ጀርመን ኣበይ ቦታ ኣለኻ? ብራቮ። ጀርመን ካሊክስታር፣ ካሊክስታር ልሉ ቦታ ትፈልጦ ዶ ሰፈር? ኣታ ትሓሱ ዶ? ብእውነት ኣነ ካሊክስታር ብዙ ናይ እንትናት ዘሎ። ጀርመን ተዛረብ እስከ፣ ጀርመን ተዛረብ። ተዛረብ በል ጀርመን። ቀልጥፍ። እታ ከመይ ጌርና ንንእሽተይ ኢና እምበር እታ ሶማል ተዛረብ ጀርመን። ብእውነት ይብለካ ኣለኹ። ብንእሽተኻ ትሕሱ ኣለኻ እታ ቆልዓ። ሓንሳብ፣ ሓንሳብ። ኣይገርመካን? ሓንሳብ ግደፎ፣ ግደፎ፣ ሓንሳብ ናባይ ግደፎ። ስምዓኒ፣ ኣነ ብሎክ ገብረካ። ኣበይ ሃገር ኣለኻ? ንገረኒ። ብራቮ። ሓቂ ተዛረብ። ስምዓኒ። ኢትዮጵያ ኣለኹ፣ ኣዲስ ኣበባ እኒኦ፣ ኣዲስ ኣበባ። ንእሽተይ ቆልዓ እዩ፣ ኣይትፅረፎ። ኣዲስ ኣበባ ኣብዚ ኮመንት ከማይ ክሪኦ ነይሮም። ኣዲስ ኣበባ ኣበይ ገዛውቲ ኣለኻ? ኣዲስ ኣበባ ዳ። ዋ፣ ጋል ዓፋር ያ ኣንበሳ ያ ክሪኦ ስለ ዝጸናሕኩ። ነገር እየ። ኣብ እንተተናጊረኩም ዳ እንትን እንጂ። ጋል ዓፋር። ትግራዋይ እየ። ምክንያት እንታይ አማርኛ ትችላለህ? ዋ። ስማዕ ኣለኹ። ዓርክነት ሕዚ የብሉን ኣሎ። እንታይ ገይረኩም? ጸሉን መዓትኩም ማለት እኮ እዩ። ስማዕ ኣለኹ ድዮም? ትስማዕ ኣለኻ። ንስኻ ጥራይ ኢኻ ትስማዕ ዘለኻ ከማን፣ ድምፅና ኣይንሰምዖን ዘለና። ተዋሂጡ ብሰንክኻ። ማለተይ፣ እዛ ኣነ እዚ ብትግራውነተይ ይኮርዕ እየ፣ ቁፅሪ ሓደ። ግን ኣንሲ ኣብ ኣዲስ ኣበባ ኣለኹ፣ ትግራዋይ እየ ኢለካ እኒኹም። ወዶ፣ ግን በቃ ኣብ ኣዲስ ኣበባ ቦታ ክግለጽ ኣይከኣል፣ ተረዲእካ? ኣነ ግን ኣዲስ ኣበባ ዕንድር ኣለኹ። ወነ ማዕረ። ጓል ኣስመራ ኣላትና፣ ዓርከይ ገለ ይመላለስ እየ። ኦኬ፣ ብራቮ። እንኳዕ ተመላለስካ በል። ባሻውን ስዋ ገለ ንሰቲና። ጽቡቅ እማ ትዛረብ። ዋ። ናብ ባሻውል ይብላታ። እዚ ቆልዓ እንታይ ጠይቁሉ? ቀዳም እዚ ኣነ ሓረ ኣይኮንኩን መዓንጣይ። ሳማ ዓርከይ ወይ ኣውርዶ። ዋ። ዋ። ዕድመ፣ ዋ። ዕድመ፣ ኣደ ማዕረ፣ ኣደ ማዕረ። ዕድመ የብርሃኒ ነታ ቆልዓ ኣይዝለቓቕመና እስከ። ዕድመ የብርሃኒ ኣሎ ንዓይ ውረድ ዓለም። ዋ። ዕድመ የብርሃኒ ኣሎ ንዓ ውረድ። ትምህርቲ ከም ዝትብሎ ዘለኻ ኣይምልሰለይ ይፈርሕ ኣለኹ። ውረድ። ተኾንካ። ይብለኪ ኣለኹ እዚ ኣነ እዚ ኣስመራ ዕንድር ነይረ፣ እዚ ሓቂ ዋላ ጌጋ? ኣንታ ዋላ ንዓይ ኢልካ ኣይኮንካ ኢኻ ትምህርቲ ትፈልጥ። ሕጂ ስለ ዝገርም ንዓ ነብሰይ ከም ገለ ገብረ ክወርድ ይኽእል እዩ። ዋ። ኣየ፣ ከመይ ገይራ ክወርድ ይኽእል? ይልዕል እምበር። ኣባ ሳማ ዓርከይ እውን የውርድኒ፣ እዚ 100% እዮም። ደግም መራግዝቶም ሒዞም ኣለዉ። ኣታ ቆልዓ፣ ኣነ ኣዴኻ እያ ከምኡ ኢልካ ኣይትጻረፍ። ከምኡ ኢልካ ኣይትዛረብ ምሳይ። ማማዬ፣ እሺ፣ ማማዬ፣ ኣና ደማ፣ ኣና ኣሳሲኖ፣ ዳተረደክን። ደሓን ካልእ መዓልቲ ክንዕልል ኢና እዛ ወደይ። ካልእ መዓልቲ ክትኣቱ ኢኻ። ሕጂ ግን ኣነ ስለ ዘለኹ ናይ በቃ ገለ ገብረኒ ኣሎ በቃ። ኣነ ክኣቱ እየ ይብለኪ ኣለኹ ወይዘሮ ማማ። ኣነ ትግራውነተይ ላልዓልኪ ይኸድ እምበር እናተሓትኩ ይወፅእ ኢለኪ ኣለኹ። ተረዲእኪ? ሰሚዕኽኒ ወይዘሮ ማማ? ስማዕ፣ ከረሜላ ክበከ፣ ሃራይ? ከረሜላ፣ ከረሜላ። ልካልካ ውረላ። ልካልካ ኣነ እኮ ብቴክስት ዋ፣ ኣረ ወድነይ፣ ኣነ እኮ ሓሊፈ ወዲ ዓደይ፣ ሕሊፈ፣ ሕሊፈ፣ ሕሊፈ ደይ ማዕረ። ተዋስየ እየ ወድነይ። እሞ ስማ እንዶ ትግራይ፣ ትግራይ ትብለና ደኣ እሞ ህድሞ ስራሕ ኣላ እንዶ ከይድካ ሞታ ንእሽተይ ቆልዓ። ምስ ኤሪ ተተዓሪኸን እያ። ሕጂ ማለት እዩ። ሰላም ይኹን። ምስ ኤሪ እየ ክዓርቃ። በቃ። ተረዲእኩም? ቀወሙ፣ ከምኡ ክትሓስቡ ኣለኩም ንስኹም እውን። ኣታ ሳሚ እንኳን ኣታ ስማ፣ መን እሞ ሽምካ እታ ቆልዓ? ግደፍ፣ ግደፍ፣ ሕጂ ነርቨስ ኣይትግበረኒ። ኣክሊል፣ ኣክሊል። ኣነ ክንዳኻ ከለኹ ሰምዕ እምበር ኣይዛረብን እዩ። ክገርመካ። ማርያም ናዩ፣ ግዘና እዩ፣ ወሊዕዎ፣ ተወሊዑ ኣሎ ግዘና፣ ተወሊዕና ኣለና። ኣደ ማርያም፣ ኣደ ማርያም ኢልካ መሓል ይብለካ ኣሎ። ከምኡ ከም ዝገበርካ። ከምኡ ገይሮሞ። ግደፍ፣ ካብ ናይ ዝቆልዓ ግደፍ። ኣታ ወዲ ስማዕ እንዶ፣ ይብለካ ኣለኹ፣ ሲሚ። ቦታ ሳሚ ትበሃል ቆልዓ። ብንኣሽቱ ቆልዑ ድማ ጀሚርካና፣ በቲኦም ዓበይቲ ጀሚርካ፣ በዚኦም ንኣሽቱ ክትውድኣና ኢኻ ደሊኻ፣ ምሽ? ኣበይ ኣታለካ ኣለኹ፣ ስምዐኒ ይብለካ ኣለኹ። ስምዐኒ ብሮ። ኣልካ እንደ ኣታ ወዲ እስኻ ስምዐኒ፣ ስምዐኒ፣ ስምዐኒ ብሮ። ነጆ። ስምዐካ ኣለዮ ዶ ብሮ? ስምዕ። እወ፣ እወ። እስኻ ክንዳይ ኣለኻ ማለት እዩ። ከፍቲኻ ኣለኻ ነርካ፣ ምንም ትፈልጦ ተኣምር የብልካ እዩ። ዝኾነ እኳ ሲ፣ ቦተሊካ ሰምዓ ትጎል ኢኻ ገለ ትበሃል። ኣንሕና ግን ንስዓትካ ሕጂ ሰተት ኢልካ ወፂኻ ብላዕሊ እዞም ሽዑ ክኸራካ እዩ። ምናልባት ከምኡ እንተፈርሀ እምበር። ኣነ፣ እዛ ወዲ፣ እቲ ትግርኛ ሲ ደይሰምዖ፣ ኣስተርጓሚ እንተምፂኻ እንታይ ኢልካኒ? ኣይሰማዕኩካን፣ ይገርመካ። እንታይ ኢልካኒ? ክንዳኻ ከለኹ እንታይ? ክንዳይ ከለኻ ሲ ተረዲካ ድዩ ከፍቲ ገለ ምናምን ገለታት ኢኻ ነርካ ተረዲካ ክብለካ ሲ ኣብዚ ጥነሱ ሲ ቦተሊካ ክትሰምዕ ስኻ ዘይፍቀደካ ነይሩ። ኢኻ ትበሃል ነርካ። ኣብዚ ኸዚ ግን ተረዲካ? ናይ ኢሳያስ ኣፈወርቂ ተግባራት ኣብዚ ብኣፉ ይደግመልካ ኣሎ ሚካ ዓርከይ።